ሰላም ሰላም ኤርትራውያን ኣብ ውሽጥን ኣብ ደገን፣ ዮናስ ጣዕመ ይበሃል፣ ኣባል ጮራ ባንድ ኮይነ ተቐማጢ እስራኤል እየ። መልእኽተይ ድማ ደገፍ ንባይቶ ስነ ጥበብ ኤርትራውያን ደለይቲ ፍትሒ ኣብ ስዊዝ ንካየድ ዘሎ። ስለዚ ኩልና ደገፍና ክንህብ፣ ብፍላይ ድማ ኣብ ኤውሮጳ ንነብር ኤርትራውያን ኣብቲ መደብ ተሳተፍቲ ክንከውን፣ ነቲ መደብ ክነማምቖ በዚ ኣጋጣሚ እዚ ምሕጽንታ የቕርብ ማለት እዩ። ንሕና ድማ ብመንፈስ ምሳኹም ከም ዘለና ክነረጋግጸኩም ንፈቱ። ዓወት ንባይቶ ስነ ጥበብ ኤርትራውያን። ዝካየደሉ ዕለት፣ ዕለት 21 ናይዚ ወርሒ እዚ ለካቲት ማለት እዩ፣ ኣብ ስዊዝ። የቐንየለይ። ያ፣ ኣነ ኸኣ ዓወት ግደ ይበሃል ማለት እዩ፣ ካብ ጩራ ባንድ እየ። ያ፣ እዚ ዝግበር ዘሎ ንፈለማ ፍልይ ዝበለ ምትእኽኻብ ስነ ጥበባውያን ኣብ ስዊዝ ዝካየድ፣ ኩሉ ሰብ ብፍላይ ኣብ ኣውሮጳ ዘለኹም እቶም ትከዱ ትኽእሉ ማለት እዩ፣ ከይድኩም ኣብኡ ውራይኩም እዩ ባዕልኩም ተሳስዩ ይሄን ምሄን ክትበሃሉ በዚ ኣጋጣሚ ትምኒተይ እገልጽ ማለት እዩ። ብመንፈስ ከኣ ምሳኹም ኣለና። ዓወት ንደለይቲ ፍትሒ ስነ ጥበብ ኤርትራ ማለት እዩ። Thank you። ሰላም ሰላም፣ ብመጀመርያ ሰላምን ቅሳነትን ጥዕናን እናተመነኹ ሓውኹም ሳሙኤል እየ። ኣነ ኸኣ ደገፈይ ንምግላጽ ነዞም ኣሕዋተይ ኣብዚኣ ምሳኹም ቀሪበ ዘለኹ። ሕጂ ሓሳብ ምድግጋም ከይከውን፣ እቶም ብኣካል ክንራኸብ ንኽእል ኣብኡ ብሓንሳብ ብስኒት ብፍቕሪ ምስኦም ኣሚቑና ከነምሲ፣ እቶም ኣብኡ ክንርከብ ዘይንኽእል ድማ ብሞራል ብመንፈስ ምስኦም ኮይና ክንሕልፎ ሰናይ ምንየተይ። Thank you።